ዝፈትወኩም ክቡራት ተኸታተልቲ መደበይ፣ ከመይ ኣለኹም? ደሓን ዲኹም? ሎሚ ድማ ንዓኹም ዝኸውን ዝምህር ዝበልኩ ኣርእስቲ ሒዘልኩም መፅየ ኣለኹ። ስጋብ መወዳእታ ክትከታተሉኒ ብኽብሪ ዕድመኩም። እምበኣር ንሎሚ ድማ ብቕዓት ኣእምሮና ናይ ምስትውዓል ዓቕምና ዝውስኹን ከምኡ ድማ ናይ ሓንጎልና ነርቭታት ካብ ምጉዳእ ዝከላኸሉ 10 መግብታትን መስተታትን ክሕብረኩም እየ። ዕድመ ብምድፋእን ብዝተፈላለየ ሓደጋታትን ካልኦት ክፍሊ ኣካላትና ከም ዝዳኸሙ ናይ ኣእምሮና ብቕዓት እውን እንተዘይተጠንቂቕናሉ እናተሓተ እዩ ዝመጽእ። ብርግጽ ብዙሓት ሰባት ደጋዊ ትርኢቶም ማለት ክብደት ምውሳኽ፣ ቆርበት ምብልሻው፣ ምጽዕዳው ጨጉሪ ዝኣመሰሉ እኳ ተጨነቖም፣ ቅድሚትን ልዕሊ ኩሉ ክስራዕ ዘለዎ ግን ጥዕና ኣእምሮና እዩ። ምኽንያቱ ድማ ንነፍሲ ወከፍ ናይ ኣካላትና ክፍሊ ብቕዓት ዝሕሉ እዩ። ኩሉ ነገር ኣብ ጥዕና ኣእምሮና ዝተመርኮሰ ስለ ዝኾነ እዩ። እምበኣር ናይ ኣእምሮና ብቕዓት ክልዕልን ክትሕትን ዝተፈላለዩ ምኽንያት እኳ ተሃለዉ፣ ንምገቦም መግብታት ድማ ናይ ምሕሳብን ምዝካርን ዓቕምና የዕብዩ ምዃኖም ዝተገብረ መጽናዕቲ ይሕብር። ኣብ ናይ ህጻናት ኣእምሮ መግቢ ዘለዎ ግደ ብጣዕሚ ልዑል ምዃኑ ይፍለጥ። ብዝኾነ ንሓንጎልና ካብ ዝኾነ ሃስያ ዝከላኸሉ ናይ ምሕሳብን ምዝካርን ዓቕምና ዘዕብዩ 10 መግብታትን መስተታትን ክሕብረኩም እየ፣ ምሳይ ጽንሑ። ዓስራይ ህሩድ። ህሩድ ኣብ መብዛሕትኦም ቀዳሞት ስልጣኔታት ዝርቋሕ ብዙሕ ዘመናት ዘቑጸረ እኳ እንተኾነ፣ ሕጂ እውን ብፍላይ ንተመራመርቲ ሕክምና እናሰሓቦም መጺኡ እዩ። ምኽንያቱ ድማ ንቆርበት፣ ንዓይኒ፣ ንልቢ ብዘለዎ ጥቕሚ ብተወሳኺ ናይ ኣእምሮና ጥዕና ዝጻወቶ ግደ ዓቢ እዩ። ህሩድ ኣብ ውሽጡ ብጣዕሚ ጠቓሚ ዝኾነ ከርኪዩሚን ዝተባህለ ንጥረ ነገር ዝሓዘ ስለ ዝኾነ፣ ተደጋጋሚ መጽናዕትታት ከም ዘረጋገጾ፣ እዚ ከርኪዩሚን ዝተባህለ ንጥረ ነገር ንናይ ኣእምሮና ዋህዮታት ብምምጋብ ጥዑያትን ንቑሓትን ክኾኑ የኽእሎም። ከርኪዩሚን ንናይ ሓንጎልና ዋህዮታት ዝዕንዉ ሕበጣት ዝከላኸል ኣንቲኦክሲዳንት ክኸውን ከሎ፣ ንናይ ሓንጎልና ጥዕና ንምሕላው ወሳኒ እዩ። እዚ ንጥረ ነገር ናይ ምዝካር ዓቕምና ካብ ምምሕያሽ ሓሊፉ፣ ኣልዛይመር ዝተባህለ ናይ ምርሳዕ ሕማም ናይ ምቅላዕ ዕድልና እውን የትሕቶ። ብተወሳኺ ድማ ንቐጨውጨውን ቃንዛን ንቃላዕ እንተኾይንና፣ ምስ ጸባ ኣፍሊሕና ምስ ንሰትዮ ይጠቕሙና እዮም። ኣቐድም ኣቢልና ዝጠቐስናዮ ኣብ ህሩድ ዝርከብ ከርኪዩሚን ዝተባህለ ንጥረ ነገር ናይ ሴራቶንን ዶፕሚንን ሆርሞናት ዓቐን ከም ዝውስኽ ብምግባር ካብ ዝወርደና ሕማቕ ስምዒት ከም ንገላገል ይገብረና። ስለዚ መግቢ ከነዳሉ ከለና ህሩድ ዘይምርሳዕ፣ ካብ ምጥዓምን ሕብሪ ምቕያርን ሓሊፉ ጥዕናዊ ጥቕሚ እውን ኣለዎ። ታሽዓይ ብሮኮሊ። ብሮኮሊ ብኣንቲኦክሲዳንት ዝሃብተመ ብምዃኑ ንዕቤት ሓንጎል ብጣዕሚ ጠቐምቲ ካብ ዝኾኑ መግብታት እውን ኣብ ቅድሚት እዩ ዝስራዕ። ካብ ኣንቲኦክሲዳንት ብተወሳኺ ልዑል ናይ ቫይታሚን ኬ ትሕዝቶ ኣለዎ። ኣብ መዓልቲ ካብ ዘድልየና ናይ ቫይታሚን ኬ ዓቐን ብቐሊሉ 100% ዝኸውን ካብ 160 ግራም ብሮኮሊ ክትረኽብዎ ትኽእሉ። ቫይታሚን ኬ ንናይ ሓንጎልና ዋህዮታት ብጣዕሚ ኣድላይ ክኸውን ከሎ፣ ተደጋጋሚ መጽናዕትታት ከም ዘረጋገጽዎ፣ ቫይታሚን ኬ ብእኹል ዓቐን ዝወስዱ ብዕድመ ዝደፍኡ ሰባት ምስ መሳትኦም ክነጻጸሩ ከለዉ፣ ብዕጽፍታት ናይ ምዝካርን ምስትውዓልን ዓቕሞም ዓቢ ይኸውን። ሻምናይ ኣራንሺ። ንናይ ሓንጎል ዋህዮታት ዕቤትን ናይ ኣእምሮና ብቕዓት ምጉዳል ከየጋጥሞ፣ ከምኡ እውን ንሓፈሻዊ ናይ ኣካላትና ጥዕና ኣብ መዓልቲ ካብ 65 ክሳብ 90 ሚሊግራም ዝኸውን ቫይታሚን ሲ ምርካብ ኣድላዪ እዩ። እዚ ድማ ካብ ኣራንሺ ዝሓሸ ቀሊል ኣማራጺ ምድላይ ኣሸጋሪ እዩ። ካብ ሓደ ማእከላይ ዓቐን ዘለዎ ኣራንሺ ኣብ መዓልቲ ዘድልየኩም ቫይታሚን ሲ ክትረኽቡ ከም ትኽእሉ፣ ልዑል ናይ ቫይታሚን ሲ ዓቐን ድማ ምስ ትኹረትን ምስትውዓልን ብቕልጡፍ ውሳኔታት ናይ ምሕላፍ ብዝተተሓሓዘ ቀጥታ ኣወንታዊ ዝኾነ ተጽዕኖ ከም ዘሕድር እኹል መጽናዕትታት ይሕብሩ። ብፍላይ ድማ ዕድመ እንዳወሰኽና ብዝኸድና መጠን ኣብ ናይ ሓንጎልና ዋህዮታት ንዝበጽሕ ማህሰይቲ ንምጉዳል፣ ናይ ኣእምሮና ብቕዓት ምድካም ምክልኻል ንወስዶ ናይ ቫይታሚን ሲ ዓቐን እናዓበየ ክኸይድ ኣለዎ። ሻምናይ ዓሳ። ዓሳ ብትሕዝቶ ኦሜጋ 3 ፋቲ ኣሲድ ዝሃፍተመ ብጣዕሚ ጠቓሚ መግቢ እዩ። ብፍላይ ድማ ናይ ሳርዲንን ሳልሞንን ዓሳታት ብልዑል ናይ ኦሜጋ 3 ትሕዝቶኦም ተጠቀስቲ እዮም። 60% ናይ ሓንጎልና ክፍሊ ስብሒ እዩ። ካብኡ ፍርቁ ዝኸውን ትሕዝትኡ ድማ ናይ ኦሜጋ 3 ዓይነት እዩ። ኦሜጋ 3 ኣእምሮኡ ስርሑ ብምሉእ ብቕዓት ንኽሰርሕ፣ ሓደሽቲ ነገራት ንኽፈልጥን ክዝክርን እዩ ዝገብሮ። ብተወሳኺ እውን ዕድመ ብምድፋእ ብዝፍጠር ናይ ብቕዓት ኣእምሮ ምውራድን ምድንጓይን ይከላኸል። ኣብዚ ቀረባ ግዜ ዝተኻየደ መጽናዕቲ እውን ናይ ኦሜጋ 3 ትሕዝቶኦም ልዑል ዝኾኑ ሰባት ኣብ ሓንጎሎም ዝኸይድ ናይ ደም ፍሰት ከም ዝውስኽ ተፈሊጡ ኣሎ። ስለዚ ኦሜጋ 3 ቅድም ኢልና ከም ዝበልናዮ ካብ ሳርዲን፣ ሳልሞን፣ ቱና፣ ማክሪልን ዝኣመሰሉ ናይ ዓሳ ዘርእታት ምርካብ ዝከኣል ክኸውን ከሎ፣ ብተወሳኺ ካብ እንጣጢዕን ሶያ ቢን ክንረክብ ንኽእል ኢና። ሻድሻይ፣ ቀጠልያ ሻሂ ወይ ከዓ ግሪን ቲ። ግሪን ቲ ናይ ሓንጎልና ንቑሕ ምዃንን ናይ ምዝካር ክእለት ብቕዓት ይውስኽ እዩ። ነዚኦም ነገራት ንምግባር ድማ ዘኽእሉና ኣብ ውሽጦም ብዝሓዝዎ ኤል-ቲናይት ዝተባህለ ኣሚኖ ኣሲድ ክኸውን ከሎ፣ እዚ ኣሚኖ ኣሲድ እዚ ናይ ደምን ሓንጎልን ዶብ ጥሒሱ ብምሕላፍ ኒውሮትራንስሚተራት የበራብር። እዞም ጋባ ዝተባህሉ ኒውሮትራንስሚተራት ምስ ዝበራበሩ ድማ ጸቕጥን ጭንቀትን ብምፍካስ ቅልል ክብለና፣ ናይ ትኹረትና ዓቕሚ ከም ዝውስኽ ይገብረና። እዚ ጥራይ ዘይኮነ ድማ ኣብ ግሪን ቲ ዝርከብ ኣንቲኦክሲዳንት ናይ ኣእምሮና ምድካምን ንሕማም ኣልዛይመር ምቅላዕና እውን ብልዑል መጠን እዮም ዝንክዩ። ሓምሻይ፣ ቤሪታት። ኣብ ሃገርና ከም ንፈልጦ ስትሮበሪ ንብሎ ቀይሕ ፍረ ፍሉጥ ክኸውን ከሎ፣ ኣብ ካልኦት ሃገራት ግን ስትሮበሪ፣ ብሉበሪ፣ ብላክበሪ ዝበሃሉ ፍረታት ንኣእምሮ ብጣዕሚ ጠቐምቲ ዝኾኑ ፍሩታታት እዮም። ኣብ ትሕዝቶኦም ካፌክ ኣሲድ፣ ኣንቶሲን፣ ኬችን፣ ኬውሶቲን ዝተባህሉ ኣርባዕተ ኣንቲኦክሲዳንት ቅመማት ዝሓዙ ክኾኑ ከለዉ፣ ንሳቶም ድማ ናይ ኦክሲዲቲቭ ጸቕጢ ንብሎ ስዒቡ ዝመጽእ ናይ ዋህዮታት ሕበጥ ምጉዳል ይሕግዙ። መጽናዕትታት ከም ዘረጋገጽዎ ድማ፣ እዞም ኣርባዕተ ውሁዳት ኣብ ማእከል ናይ ሓንጎልና ዋህዮታት ሓድሽ መስመር ብምዝርጋሕ፣ ዝሓሸን ቅልጡፍን ናይ ምንባብ ዓቕሚ ከም ዝፍጠር ይገብሩ። ንሱ ጥራይ ዘይኮነ ድማ፣ ምስ ዕቤት ዝመጽእን ናይ ሓንጎል ቅልጣፈ ዘዳኽም ሕማም ብምክልኻል፣ ናይ ምዝካር ክእለትና ንኸሐይሉን ንኸይትሕትን ይከላኸሉ። ራብዓይ፣ ኣቮካዶ። ብኣንሳቹሬትድ ፋት ዝሃብተመ ኣቮካዶ ካልእ ናይ ኣእምሮና ብቕዓት ንምውሳኽ ብጣዕሚ ጠቓሚ ዝኾነ መግቢ እዩ። ከም ዝፍለጥ፣ ልዑል ጸቕጢ ደም ንሓንጎል ይጎድኦ እዩ። ኣብ ውሽጢ ኣቮካዶ ዝርከብ ጠቓሚ ስብሒ ድማ ንልዑል ጸቕጢ ደም ንምውሓድ፣ ኣብ ኣእምሮና ንዝፍጠር ጸቕጢ የቕልሎ እዩ። ከምኡ ድማ ናይ ኣእምሮና ብቕዓት ንኸይወርድን ንኸይትሕትን ይከላኸል እዩ። ብተወሳኺ፣ ኣቮካዶ ጥራይ ዘይኮነ፣ ካልኦት ብናይ ኣንሳቹሬትድ ፋት ዝሃፍተሙ መግብታት ኩሎም ንኣእምሮ ጥዕናና ዕብየትን ብጣዕሚ ጠቐምቲ እዮም። ካብኣቶም ድማ ኣልሞንድ፣ ፉል፣ ሶያ ቢንን ካልኦትን እዮም። ሳልሳይ፣ ዳርክ ቾኮሌት። ቅድሚ ሕጂ ዳርክ ቾኮሌት ዘለዎ ጥዕናዊ ጥቕሚ ሰሚዕኩም ትኾኑ ኢኹም መቸም። ዳርክ ቾኮሌት ካብ ዝህቦም ጥቕምታት ኣእምሮና ካብ ምርግጋእን ጸቕጢ ምክልኻልን ሓደ እዩ። ኣብ ውሽጢ ዳርክ ቾኮሌት ዝርከብ ካካኦ ፍላቮኖይድ ዝበሃል ኣንቲኦክሲዳንት ዝሓዘ ክኸውን ከሎ፣ እዚ ድማ ሓንጎልና ካብ ዝተፈላለዩ ሕማማት ምክልኻልን ሓደሽቲ ነገራት ብቕልጡፍ ምምሃርን ብቕዓት ንምጥራይ ዓቕሚ ይህቦ እዩ። ከምኡ ድማ ዳርክ ቾኮሌት ካብ ጭንቀትን ወጥርን ስምዒት ካብ ምእላይን ሓሊፉ ናይ ምርሳዕ ጸገም ንምክልኻል ብጣዕሚ ኣድላዪ ምዃኑ ብዙሓት መጽናዕትታት ይሕብሩ። ካልኣይ፣ እንቃቑሖ። እንቃቑሖ ብፍላይ ንናይ ቆልዑት ኣእምሮ ዕብየት ዘለዎ ተጽዕኖ ብጣዕሚ ዓቢ እዩ። እንቃቑሖ B6ን B12ን ብፎሊክ ኣሲድን ዝሃብተመ ክኸውን ከሎ፣ እዞም ቀመማት እዚኦም ድማ ናይ ሓንጎልና ምድካምን ምትሓትን ዝከላኸሉ እዮም። ብተወሳኺ እንቃቑሖ ስምዒትን ናይ ምዝካር ዓቕምና ዝቆጻጸር ናይ ኣእምሮና ክፋል ብጣዕሚ ኣድለይቲ ቀመማት ዝሓዘ መግቢ እዩ። ብፍላይ ድማ ኣብ ናይ እንቃቑሖ ኣስኳል ውሽጢ ዝርከብ ኮሊን ዝተባህለ ቀመም ንኣእምሮ ቅልጡፍ ዕቤት ብምሃብ ንምምሃርን ዝተምሃርናዮ ሓድሽ ነገር ንዘይምርሳዕ ብቕዓት ክህልወና ይገብር። ከምኡ ድማ ኣብ ግዜ ዕቤት ናይዚ ኮሊን ዝተባህለ ቀመም እናጎደለ ስለ ዝኸይድ፣ ንዑ ንምትካእ እንቃቑሖ እኹል ብምብላዕ ናይ ምዝካር ክእለትና ንኸይጎድል ምክልኻል ይከኣል። ቀዳማይ፣ ቡን። ቡን ንሰተይቱ ብምንቕቓሕ ኣተኩሮ ብምሃብን ዘለዎ ጥቕሚ ፍሉጥ እዩ። ኣብኡ ዝርከብ ካፌን ኣብ ናይ ሰብ ውሽጢ ሓንጎል ዝርከብን ኣደኖሲን ዝበሃል ናይ ድቃስ ስምዒት ዝገብረልና ቀመም ብምዕጋት ንቑሓት ኮይንና ከም ንጸንሕ ገብረና። ይኹን እምበር ብተወሳኺ ቡን ኣእምሮና ናይ ሓበሬታታት ፕሮሰስ መስርሑ ከም ዝዓቢ ከም ዝገብር ብዙሓት መጽናዕትታት ኣረጋጊጾም እዮም። በዞም መጽናዕቲ መሰረት ቡን ኣእምሮ ንዝተሓላለኹ መስርሓት ብብቕዓት ንምስራሕ ብሓደ ግዜ ድማ ብዙሓት ሓበሬታታት ናይ ምፍጻም ብቕዓት ከም ዝዓቢ ይገብር። ብተደጋጋሚ ከም ዝገለጽናዮ፣ ቡን ምስ ዕድመ ምውሳኽ ዝመጽእ ናይ ምሕሳብን ምዝካርን ዓቕሚ ምድካም፣ ወቕዕን ፓርኪንሰንስን ኣልዛይመርን ዝኣመሰሉ ሕማማት ንምክልኻል ይሕግዝ። ዝፈትወኩም ክቡራት ተኸታተልቲ መደበይ፣ በዚ ዘምጻእኩልኩም ተማሂርኩም ክትኮኑ ተስፋ እገብር። ኣብ ቀጻሊ ብኻልእ ኣርእስቲ ክሳብ ዝመጸኩም፣ ነዛ ቪድዮ ተፈቲኹማ ላይክ፣ ሳብስክራይብ ግበሩ ኢኹም። ክሳብ ሽዑ ሰሰናዩ ንዓኹም፣ ህይወትኩም ብንቕሓት ምርሕዋ።